سلام كمي تمسي كبرى سمعتنا زعبيت زيناتات هاجرات نوردي كمون أقدستي هاجرو في الصامتات النغربلو هرميني ميديايو نلوم زحزنا يوم علتاو زيناتات تاسعبنا خنغربالكم هنا نمكتالكم إن عدمنا عندنا طبطاتهم كنقدم بزحلفا شدش توارح جنس فقد منبري بسلسة عصف معبايو أبزورحي بمتاب قمت بمتاو نابشو دنز متو سدتنياتات بيناي كوتا فقد منبري كواها بمالو أبز بالحطور إيتو مهاب أتقامي خون مهلو بحتخسته كبيد هارورز العالم وقت مزقابو تمرا مرتي تمالن FFP محبارو من كالوتن زيناتات حزنا لكم قريبنا لنا نمكتالكم من عدمنا حجي بغتتا نابزر زراتو أبزي حلفا شدش توارح جنس سدتنياتات شودن زسرز حتى فقد منبر بسلسة عصفة معباي تفليتو كابور حتر نايز عامتات حيزو لعلي شدش تشع سبات أب شودن ناي مصنع مسلم تسرزو له أكاد برس جنس سدتنياتات جاسبر تينغرو توصيت مستمنقستن تتكال ذهب ممرحز السامع مخاني قلت أبور حات حساس نايز حلف عامت أب سرعة إميغريشن زلو سلطان كابزي أقباب ناي متقام تريون موقات ኤጀንሲ ስደተኛታት ሾደን ዝስርዞም ፍቓድ መንበርን ስራሕን ክውስኽ ካብ መንግስቲ መምርሒታት ከም እተቐበለ ዝፍለጥ እዩ ሓደ ሰብ ቋሚ ፍቓድ መንበር እዩ ዝጸንዕ ኣብ ሾደን ምንባር ክሳብ ዝቕጽል ጥራይ እዩ ሰብ ከቢድ ገበን ምስ ዝፍጽም ወይ ድማ ኣብ ካልእ ሃገር ምስ ዝቕመጥ እዚ ቋሚ ፍቓድ መንበር እዩ ክስረዝ ይኽእል እዩ ተባሂሉ ኣሎ ንግዜያዊ ፍቓድ መንበር ብዝምልከት እቲ ሰብ ነቲ ሕቶ እንከመልክት ናይ ሓሶት ሓበሬታ ሂቡ እንተነይሩ እዚ መሰሉ ክስረዝ ይኽእል እዩ ዝበዝሐ ምክንያት ምስራዝ ፍቓድ መንበሪ ኣብ ሾደን ዝጸንሐሉ ግዜ ምብቅዑ ወይ ድማ ብፍቓድ ስራሕ ዝመጹ ሰባት ነቲ ስራሕ ዘይምውሳዶም እዩ ኤጀንሲ ስደተኛታት ነዚ ዕማም ንምስላጥ ካብ መንግስቲ ዝኾነ ሓገዝ እኳ ዛጊትን ዘይተቐበለ ነዚ ስራሕ ብዘገርም ስልጥነት የካይዶ ምህላው ቴንግሮ ንሬድዮ ሾደን ኣብ ዝሃቦ ሓበሬታ ገሊጹ ኣሎ ለአሜራ ናይ ቅድሚት ኣካል መርከብ ኤምኤስ ኤስቶኒያ ብትእዛዝ ስምዚ ሾደን ካብ ባሕሪ ባልቲክ ከም ዝወፅእ ከም እተገብረ ተገሊጹ ኣብ 1994 ኣብ ማያት ባሕሪ ባልቲክ ዝተሓለት እዛ መርከብ ምኽንያት ቅስፈት 852 ሰባት ምዃና ዝፍለጥ እዩ ኣብ በዓል መዚ መርመራ ሓደጋታት ሾደን ዮናስ ባክስትራንድ ኣብ ዘላሜራ ዝግበር መርመራ እታ መርከብ ስለምንታይ ከም ዝተሓለት ዝያዳ ርግፀኛ መልሲ ንምሃብ ክሕግዝ ምዃኑ እዩ ዝገልጽ ንሱ ንሬድዮ ኒውስ ሾደን ኣብ ዝሃቦ ሓበሬታ መርመርቲ በቲ ዝረኽቦ መርትዖ ኣቢሎም ርግፀኛ መደምደምታ ክገብሩ ከም ዝኽእሉ እምንቶ ከም ዘለዎ ኣስሚሩሉ ኣሎ ኣብዚ ወርሒ ብመንግስቲ ዝተኣተወ ረቑሒታት ኣብ ግምት ብምእታው ናብ ሾደን ዝመፁ ስደተኛታት ብናይ ኮታ ፍቓድ መንበሪ ክፍቀደሎም ኣለዎ ኣብ ዝብል ሕቶ ርእይቶ ንምሃብ ኣጸጋሚ ምዃኑ ኤጀንሲ ስደተኛታት ገሊጹ ሓደ ካብዚኣቶም ድማ ኣብዚ ወርሒ ብመንግስቲ ዝተኣታተወ ሓድሽ ረቑሒ ድሪፍተር እዩ እዚ ናይ ሾደን ቃል ፀዓት ወይ ዋኒን ተባሂሉ ክትርጎም ይኽእል እዩ ኣብ ኤጀንሲ ስደተኛታት ሾደን ሓላፊ ፕሮግራም ሰፈራ ኦስካይት ብላንድ ግና እዚ ቃል ብኸመይ ክዕቀን ከም ዝግባእ ንምውሳን ኣሸጋሪ ምዃኑ እዩ ዝገልጽ ኣብቲ ኤጀንሲ ዘለዉ ሰባት ንስደተኛታት ብቃለ መሕተትን ካልእ ምስኦም ዘለዎም ዕላልን ኣቢሎም እዮም ገምጋሞም ዝህቡ ዘለዉ ይብል ሚኒስተር ስደተኛታት ማርያም አልመር ዝተነጋድ ብወገና እዛ ድሪፍተር እትብል ቃል ብዙሕ ትርጉም ከለዋ ከም ዝኽእል ብኸመይ ክትዕቀን ኣለዋ ድማ ብሩህ ኣይኮነን ክትብል ገሊፃ እንተኾነ ግና ንሓደ ስደተኛ ተቐቢልካ ኣብ እትገብሮ ቃለ መሕተት እትረኽቦ ጦብላሕታ ተመርኮሶ ምዃኑ ንኣብነት እቲ ሰብ ኣካል ሕብረተሰብ ሾደን ናይ ምዃን ንጹር ድሌት ከም ዘለዎ ምግላጹ ወይ ድማ ኣበርቲዑ ክሰርሕ ድሉ ምዃኑን ወዘተ ክኸውን ከም ዝኽእል ወሲኻ ሓቢራ ኣላ ኣብዚ ዓመት ኣብ ሾደን ልዕሊ 100,000 ስርዓተ ሶላር ፓወር ክስራሕ ከይጅምር ምዃኑን እዚ ድማ ካብ ዝሓለፈ ዓመት ብዕፅፊ ዝዛይድ ምዃኑን ተፈሊጡ መብዛሕትኦም ግን ንኣሽቱን ኣብ ናሕሲ ዝሰርሑ ሶላር ፓነላት ክኾኑ እዮም ክብል ኣካል እቲ ኢንዱስትሪ ስቨንስካ ሶላር ኤነርጂ ሓቢሩ ኣሎ ሾደን ዝያዳ ሓይሊ ኤሌክትሪክ ዘመንጩ ዓበይቲ ፓርክታት ሶላር ፓወር ኣብ ምህናፅ ምስ ካልኦት ሃገራት ኖርዲክ ብምውድዳር ድሕሪ ኢላ ምህላዋ እዩ ዝግለጽ ሰልፊ ማሕበራዊ ዲሞክራሲ ሾደን ብሰንኪ ዝቕፅል ዘሎ ቁርኣን ናይ ምቅጻል ተቃውሞ መንግስቲ ህፁፅ ኣኼባ ባይቶ ክጽውዕ ሓቲቱ ኣፈኛ ፖሊስ ጉዳያት ወጻእቲ ሰልፊ ሞርጋን ዮሃንሰን ኣብ ዝሃቦ መግለጺ ብሰንኪ ዝቕፅል ዘሎ ምቅጻል ቁርኣን ኮሚቴ ፖሊስ ወጻኢ ኣብ ዝሓፀረ ግዜ ተወሳኺ ኣኼባ ክገብር ንጽውዕ ብዘይካዚ መንግስቲ ንህይወትን ሃገራዊ ረብሓን ሾደን ንምሕላው ኣድላይ ዘበለ ስጉምቲ ክወስድ ሙሉእ ትፅቢት ንገብር ኢሉ ኣሎ ኣብ ኣዝዩ ከቢድ ኩነታት ኢና ንርከብ እዚ ድማ ካብ ግዜ ናብ ግዜ እናገደ እዩ ዝኸይድ ዘሎ ዝበለ ዮሃንሰን መንግስቲ ነቲ ብሰንኪ ምንዳድ ቁርኣን ዝመፅእ ዘሎ ቅፃሊ ምዝባዕ ብኸመይ ክገጥሞ ከም ዝሓሰበ ንዜጋታት ግሉፅ ክገብር ኣገዳሲ እዩ ክብል ወሲኹ ተላቢሎ ኣብ ርእሰ ከተማ ኢራቅ በቅዳድ ዝርከብ ኤምባሲ ሾደን ምስ ምቅጻል ቁርኣን ብዝተኣሳሰረ ቅልውላው ዝሓለፈ ሐሙስ ብዕስለ ተቃውምቲ ምዕናውን ምቅጻሉን ዝዝከር እዩ
تكازي ألجيريا بقدمة مالسونين لعلواي دبلومات شودن بمصوع نازي أمل عالم زركبو تختلت امنة اسلمنا كم قدس زري ومتحف شتو زقبره زي سنة مقبراون زي سيفيلاون تقبرات بتري كم زخنونو قليتولو زي بالسلف محبرة وديمقراسي شودن زغربت قلب نازي بتأمرت سلسة سلفتا زغوما منقست شودن آبات أقا مخونتا تأتي والله مخنياتو دما بايتو كاب مجمرتا ورحي حاملة جميرو أب عرفت سلت سنحة كساب علت عسران كلتا نحاس خاص إلا زي كفتي مبزحتهم أبلات بايتو شودن أبزي جزيزي أب ناي وينتر عرفتهم يمزلو يوانسن ግና እዚ ተላዒሉ ዘሎ ጉዳይ ኣዝዩ ኣገዳሲ ብምዃኑ ኣባላት ባይቶ ካብ ዕረፍቶም ንግዚኡ ክጽውዑ ምግባር ንቡር ምዃኑ ገሊጹ ኣሎ። ባሕሪ ሜዲተራንያን ኣብ ሰሙን ምስ ተኸስተ ከቢድ ሃሩር ዝለዓለ ሙቐት ምምዝጋቡ ተመራመርቲ ትማል ሰሉስ ንኤኤፍፒ ሓቢሮም። ሓድሽ ክብሮ ወሰን ኣመዝጊብና ኣለና። መዓልታዊ ሙቐት ባሕሪ ሜዲተራንያን ብማእከላይ ገምጋም 28.71 ዲግሪ ሴልሲየስ በፂሑ ኣሎ ክብል ትካል ሳይንስ ባሕሪ እስጳኛ ካብ ሳተላይት ዝረኸቦ መረዳእታ ብምትንታን ገሊጹ። ቅድሚ ሕጂ ዝነበረ ክብሮ ወሰን ሙቐት ባሕሪ ሜዲተራንያን ኣብ ነሓሴ 23 2003 ዝተኸስተ ኮይኑ ማእከላይ ሙቐት 28.25 ዲግሪ ሴልሲየስ ነይሩ ክብል እቲ ትካል ወሲኹ ገሊጹ። ዝረኽበታት ገና ብኮፐርኒከስ ኣይተረጋገፀን። ኣብ ፈለማ ወርሒ ሰነ ዓለማዊ ሙቐት ካብቲ ቅድሚ ዘመን ኢንዱስትሪ ዝነበረ ደረጃ ብልዕሊ 1.5 ዲግሪ ሴልሲየስ ከም ዝሓለፈ እዚ ድማ ብመሰረት ውዕል ፓሪስ 2015 ዝለዓለ ደረት ምዃኑን ኮፐርኒከስ ምግላጹ ዝዝከር እዩ። ክንዲ ዝኣክል ሙቐት ንብዙሕነት ህይወት ባሕሪ ኣብ ሓደጋ ዘውድቕ እዩ። በቲ ኣቐዲሙ ኣብ መንጎ 2015-2019 ዝነበረ ሃሩር መርዛማት ሞሉስካ ሓዊሱ ኣስታት 50 ዓሌታት ባሕሪ ጸኒቶም ኣለዉ። ኣብ ወርሒ ሓምለ ብዝተመዝገበ ሙቐት ዝተሃስየ ዞባ ማእከላይ ባሕሪ ካብ ነዊሕ እዋናት ሒዙ መረኣያ ክሊማዊ ለውጢ ዓለምና ተገይሩ ክውሰድ ጸኒሑ ኣሎ። ኣካል ውድብ ሕብራት ሃገራት ዝኾነ በይነ መንግስታዊ ፓነል ክሊማዊ ለውጢ IPCC ካብ 80ታት ጀሚሩ ኣብ ስነ ህይወት ማእከላይ ባሕሪ ብርቱዕ ለውጢ ከም እተኸስተን ዝረአ ምንካይ ብዙሕነት ህይወት ከም እተመዝገበን ኣጠንቂቑ ነይሩ እዩ። ሙቐት ዓለምና ካብዚ ተታሒዙሉ ዘሎ ሸቶ እንድሕር ወሰኻርዩ ኣብ ማእከላይ ባሕሪ ካብ ዘለዉ ዓሳታትን ዓንዲ ሕቖ ዘይብሎም እንስሳታትን እቶም ልዕሊ 20 ሚእታዊት ክሳብ 2060 ክጸንቱ ከም ዝኽእሉ ክኢላታት IPCC ኣተሓሳሲቦም ኣለዉ። ካብ ዜናታት ማእከላይ ባሕሪ ከይወፃና ኣብ ከባቢ ማእከላይ ባሕሪ ብፍላይ ድማ ብኣልጀርያ ብሰንኪ ተኸስተ ባርዕ ጫካ 40 ሰባት ምማቶምን ዓድታትን ናይ ቱሪስት ቦታታትን ከዓ ብሓደጋ ምእታውን ተገሊጹ። ብምኽንያት ባርዕ ጫካ ዛጊት ኣሽሓት ሰባት ካብ መረበቶም ተሰዲዶም ኣለዉ። ኣብ ግሪክ ደሴታት ኮርፉን ኤቪያንን ባርዕ ጫካ ክሳብ ሕጂ ዝቕፅል ዘሎ ኮይኑ እታ ሃገር ካብ ሮድስ ሰባት ናይ ምውፃእ በረራታት ክትገብር ትዳሎላ። ሁሉ ማዕበል ሙቐት ዝኾነ ምዝለቐ የርኢ ዘይምህላው ኣብ ገለ ክፋል ግሪክ ከዓ ሙቐት ልዕሊ 44 ዲግሪ ሴልሲየስ ክብል ከም ዝኽእል ትንበያ ኣሎ። ብኻልእ ወገን ኣብ ሲሲሊ ብሰንኪ ተዘርግሐ ባርዕ ጫካ ጣልያን ንሓፂር እዋን ማዕርፎ ነፈርቲ ፓለርሞ ክትዓጽዎ ተገዲዳ ኣላ። ብሰንኪ ነፋስን ነቕፂ ኣትክልትን ኣሃዱታት መጥፋእቲ ሓዊ ነቲ ሃልታልታ ንምጥፋእ ኣብ ዝገብርዎ ዘለዎ ቃልሲ ተወሳኺ ብድሆ ኮይንዎም ኣሎ። ሰመዚ ኣልጀርያ ካብ ሰንበት ጀሚሩ 80 ሚእታዊት ናይቲ ባርዕ ሓዊ ከም ዝጠፍአ እኳ እንተገለጹ ኣስታት 8,000 ሰራሕተኛታት ኣማይት መካይን መጥፋእቲ ሓዊን ገለ ነፈርትን ዘሳተፈ ሰፊሕ ጻዕሪ ምጥፋእ ባርዕ ሓዊ ክሳብ ሕጂ ይቕጽል ኣሎ። ኣብ ጎረቤት ሃገር ቱኒዝያ እውን ባርዕ ሓዊ ከም እተላዕለን 300 ሰባት ካብ መረበቶም ከም እተፈናቐሉን ተፈሊጡ ኣሎ። ጉጅለ ተመራመርቲ ክሊማ ኣብዚ ወርሒ ኣብ ደቡባዊ ኤውሮጳ፣ ሰሜን ኣሜሪካን ቻይናን ዝርአ ዘሎ ጽዑቕ ማዕበል ሙቐት ብሰንኪ ፈኖ በካል ጋዝን ሰብኣዊ ንጥፈትን ዝሰዓበ ምዃኑ ገሊጾም ኣለዉ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ
ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣብ ተመዝጊብኩም ኣውርድዎ ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም ንዝያዳ ሓበሬታ ወይ ድማ ንሓገዝ ወይ ውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና مس هارميني ميديا هم زلهم كبرى سمعتنا أموداتا أباهجر أوروبا عابي قلولا ما يقاتي مخمزلو تقليتو شجر مسكبيت دركن وحجين تدميرو عابي كتباو محبراون كبابيون عنوات يسعبالو لو تخليمان نحيا لبز خدولو زلوان زوم مس مايز تأساسر بالدوتات الناقدوك خديوم زبل سقات أنس ألاليلو أما يزيس سنهوت بسنك بكالان هيدرومورفولوجي كاولوتن عبحدا قاودي غلو بتوساخي حصرت ماي نحيا له هاجرات أوروبا بطاقم ماي قدب كجبرا مغصابو سرعة الستة ماي دما بزيد اللي مزرعون كالن أستات 25 ميتويت كابتو حستوي باخن مهلاو شغلا فتيرو زي كازو قداي محدراون أبزي قداي كم كاندس أقم تتغيسلو تكنيكاو مفتحتاتن مواقرات كتتصرون أبوتو مكان تهلو أتاقا قبرو أمقنا أتحتاتو خوينولو نظام تأففت قدايات ماي نمفتح حزباو بوليسيتات زم حيش فتأراو فتح زي حاتتي تبايلو أمولو مسرح موصا بوليسي كاب تنتنات أقامات كسابوت اننقمقامن كاب استفلاليو تسلاتاتن زيقاتاتن زمت انطوس فتساتفو متحببار أقداسي مسل ماي أقابابات من مغرح كتابان فاينانساون مدباتن حاويسو نماي قبو أقامها بتخرت كوهابوون تاوعيد قريب الله بمسرت أبتاب هيلسينك تايمز مبارك برا سمعتنا اللوم رابع 26 حملة زدالنا يوم حاترت زيناتات هاقرات نورديك بزفتيمنا لنا مسانا بمصنحكم النامسقنا بزن سنابتكم سلام هارموني ميديا علة لدت مرعى ممرغتان كالوت أقدستي زخنو ناي فتوتخمن مغربتخمن مدلاوات ناي انقوع حقوسكمن انقوع عبقعكمن ملأختتات نممحللاف زخلكم مدب جميرنا خمزلنا بزقات أمزين نخلوكم تختاتل هارموني ميديا نحبر نخلوكم فتوتخمن مغربتخمن انقوع عبقعكم نمبال أبتدليلو اوان هارموني ميديا عدل كفيتلكم سلازلو تتقاملو